ሰላም፣ ከመይ ዝጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንክትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኤርትራውያን ዘምዝግብዎ ዘለዉ ዓወታት ዝምልከትን መራሒ ደቡብ ሱዳን ንምኽትሉ ካብ ስልጣኑ ከም ዝኣለየን ወጥሪ ሓይልታት ትግራይን ፌደራልን ተጋይዱ ይቕጽል ከም ዘሎን ብዛዕባ ኣብ ሽረ ዝተወርወረ ቦምባ ዝምልከት ዝወጸ ሓበሬታን ዝብሉን ካልኦትን ኣለዉና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሓይልታት ትግራይ ዕጥቂ ናይ ምፍታሕን ምስንባትን ናብ ማሕበረሰብ ናይ ምጽንባር መስርሕ ብሰንኪ ኣብ መንጎ ኣዘዝቲ ሓይልታት ትግራይ ሰራዊት ምክልኻል ፌደራልን ብዝተፈጠረ ዘይምስምዕማዕ ተቋሪጹ ዘሎ ኮይኑ፣ እቲ መስርሕ ካብ ዘቋርጽ ሰለስተ ሰሙን ከም ዝገበረ ቢቢሲ ገሊጹ። ኮሚሽን ሃገራዊ ተሃድሶ ኢትዮጵያ እውን ዝተጀመረ ሓይልታት ትግራይ ዕጥቂ ናይ ምፍታሕን ናይ ምጣሽን መስርሕ ከም ዝተቋረጸ ንቢቢሲ ኣረጋጊጹ ኣሎ። ምኽትል ኮሚሽነር ኮሚሽን ሃገራዊ ተሃድሶ ኣይተ ተስፋኣለም ይሕደጎ፣ እቲ ዝተጀመረ ዕጥቂ ናይ ምፍታሕ መስርሕ በቲ ዝተመደበ ክቕጽል ኣይከኣልን ክብል ገሊጹ። ኣብ መንጎ ኣዘዝቲ ሓይልታት ትግራይን ሰራዊት ምክልኻልን ዘይምርድዳእ ተፈጢሩ ኣሎ ክብል ገሊጹ። እቲ ኣፈላላያዊ ጉዳይ ዕጥቂ ምፍታሕ ከም ዝኾነ ድማ ብምሕባር፣ ኣዘዝቲ ሰራዊት ትግራይ ሕቶ ዘልዕሉ ኮይኖም፣ ሰራዊት ምክልኻል ድማ በዚ ዝተጀመረ መስርሕ ኢና ክንከይድ ዘለና ኢሉ። በዚ ክፍተት ዝተፈጠረ ድማ፣ ተወካሊ ሰራዊት ምክልኻል በቲ ተጀሚሩ ዝነበረ መስርሕ መሰረት ዕጥቂ ንምርካብ ፍቓደኛታት ኣይኮኑን ዝብል ቅሬታ ብምባል፣ ኣብ መንጎ ኣዘዝቲ ሓይልታት ትግራይ፣ ሰራዊት ምክልኻል ፌደራልን ዘይምስምዕማዕ ከም ዝተፈጠረ ንቢቢሲ ኣረጋጊጹ። ብኻሊእ ዜናና ድማ፣ መራሒ ደቡብ ሱዳን ንምኽትሉ ካብ ስልጣን ኣሰናቢቱ፣ ፕሬዚደንት ሳልቫ ኪር ንኽልተ ምኽትላቱ ዝርከብዎም ላዕለዎት ሰበ ስልጣን ካብ መዝነቶም ኣውሪድዎም። ብኻሊእ ዜናና ድማ፣ ሓላፊ ጸጥታ ከተማ ሽረ ንኤርትራውያን ሒዞም ነዚ ዝኣክል ገንዘብ እንተዘይከፊልኩም ኣይንሰደኩምን ኢሎም ዝደራደሩ ገበነኛታት ከም ዘለዉ ናባና ሪፖርት ይገብሩ ነይሮም ክብል ዝገለጸ ኮይኑ፣ ንሰብ ሃብቲ ደዊልካ ገንዘብ እንተዘይሂብካኒ ዝብል ግን፣ ንሰብ ሃብቲ ደዊልካ ገንዘብ እንተዘይሂብካኒ ናብ ንግዲ ትካልካ ቦምብ ክድርቢ እየ ዝብል ግን በኹሪ እዝንና እዩ ዝኸውን ዘሎ ክብል ገሊጹ። ብኻሊእ ዜናና ድማ፣ ዙር ኣልጀርያ ሃገራዊት ጋንታ ኤርትራ ቀዳመይቲ ተዓዊታ። ሃገራዊት ጋንታ ኤርትራ ንዓበይቲ ጋንታታት ቤልጅየም፣ ሸውዓተ ጋንታታት ኣልጀርያን ቀዲማ ቀዳመይቲ ኮይና። ብተወሳኺ ድማ ሚክያስ ማእከለ ካልኣይ ወጺኡ። ሚክያስ ማእከለ ኣብ ኣርባዕተ ውድድራት ኣርባዕተ ግዜ መድረኽ ሽልማት፣ ሳልሳይ መድረኽ ዙር ኣልጀርያ ሎሚ ቀጺሉ ኣብ ዝወዓለሉ ኤርትራዊ ተቐዳዳማይ ሚክያስ ማእከለ ካልኣይ ደረጃ ብምሓዝ ደሚቑ ወጺኡ። ብኻሊእ ዜናና ድማ፣ ፖሊስ ኢትዮጵያ ትትግብረነሉ ዝነበረ ጉዳይ፣ ኣብ ዱባይ ክካየድ ዝቐነየ ውድድር ካብ 103 ተሳተፍቲ መበል 101 ደረጃ ሒዞም ውድድሮም ዛዚሞም። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።